ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ እውን ንኹልና ክምህረና ኣገዳሲ ዝበልክዎ ብዙሕ ዘገርም ሓበሬታ ዘለዋ ቪድዮ እያ ክትከውን እዚኣ። ከተገርመኩምን ክትምህረኩም ከም ትኽእል ድማ ርግጸኛ እየ። ሶ ኣብዚ ቪድዮ እዚ ብሕጽር ዝበለ እንታይ ክንርኢ ኢና? ኲናት ናይ ራሽያን ናይ ዩክሬንን 2 ዓመቱ ከቑጽር ሓንቲ መዓልቲ ተሪፋቶ ኣላ። ሶ እንታይ ኣጋጢሙ ኣብዚ 2 ዓመት? ኩሉ እቲ ዝተፈተነ ብመልክዕ ሓገዛት፣ ብመልክዕ ሽርክነት፣ ብመልክዕ እገዳ፣ ብመልክዕ ውጽኢት ናይቲ ውግእ፣ ኣሜሪካ እንታይ ውጽኢት ረኺብና ይብሉ፣ ራሽያ እንታይ ረኺብና ይብሉ፣ ሓገዝቲ ናይ መን ዝያዳ ክሕግዙ ይደልዩ ኣለዉ፣ መን ይሃድሙ ኣለዉ፣ ብዙሕ ሓቅታት ክንርኢ ኢና። ኢራን ምስ ራሽያ እንታይ ክትገብር ትፍትን ኣላ ኣብዚ እዋን እዚ? መሓዙት ናይ ዩክሬን ከ እንታይ ክብላ ይፍትና ኣለዋ? ኩሉ እዚ ክንሪኦ ኢና። ኣገዳሲ ምስጢር ካብ ሓደ ናይ ኔቶ ጀነራል ዝነበረ ዝወፀ ገለ ክፋል ናቱ ከርእየኩም እየ። ኣብ መወዳእታ ድማ ጉዳይ ናይ ሳዋ፣ ኤርትራ ናይ ሳዋ ተራ ኣብ መጻኢ እንታይ ክኸውን እዩ ንዝብል ክምልስ ከሎ እውን ክንርኢ ኢና። ስለዚ ከም ወትሩ ላይክ ግበሩ፣ ሰፖርት ግበሩ። ክፋል ናይዚ ቪድዮ ኣብ ድራር ፎር ኣፍሪካ ከውርደልኩም እየ። ብዙሕ ናይ እንግሊሽ ትሕዝቶታት ኣብኡ ይገብር ኣለኹ። ኬድኩም ራእይዎ። ኣብኡ እውን ካብዚ እውን እዚኣን እዚኣን ኣውርደልና እንተኢልኩም ጽሒፍኩም እውን ከነውርድ ንኽእል ኢና፣ ጸገም የብሉን። እምበኣር ሕጂ መጀመርያ ነዚኣ እናረኣና ንኸይድ እስከ። 2 ዓመት ኣቑጺሩ ኣሎ እቲ ኲናት። What's going on? Continuing with the Russia-Ukraine war, Ukraine, remember, has been fighting Russia for almost 2 years to try and liberate its land and to drive the Russian forces back. Now, row after row of trenches, anti-tank obstacles, Ukrainian forces have repeatedly tried to break through into the open country, but with little success. Our next report gets you the details of the 729th day of the war as things stand at this moment. Take a look. So, Ukraine, real example፣ ምዕራባውያን ሃገራት ካብ ኣፍሪቃ ከም ዘይሕሹ፣ ኤውሮጳውያን ሃገራት ካብ ኣፍሪቃ ንሓይሽ ኢና፣ ምዕቡላት ኢና፣ ለባማት ኢና ዝብሉ ዝነበሩ ናይ ሓሶት እምበር ናይ ሓቂ ከም ዘይኮነ እዚ ክትፈልጡ ክትክእሉ ኣለኩም። ስለምንታይ? እዛ ሃገር እዚኣ ኣብ ውግእ ኣትያ እንታይ ዓይነት ዕንወት ከም ዝወረዳ ትርእይዎ ጸኒሕኩም። እቲ ከተማታት ናታ ከመይ ከም ዝዓነወ ነዚ እናረኣኹም ኪዱ። ከመይ ዝበለ ሃገር ዝነበረ ሎሚ ንኽትርእዮ ንኽሰምዖን እውን ገና እውን ዘይውዳእ እዩ ብሕጂ እውን። ስለዚ this is what happens። ውግእ እንታይ ከም ዝገብር ንዓና ነዊሕ እንዲዮም ዝምህሩና ነይሮም። ኣብ ታሪክ ናይ ውግእ እንተኣቲና ግን ክንዲ ኤውሮጳውያን ዝተዋግአን ዝተቓተለን የለን ኣብ ታሪክ። ተረዲኹም ኣለኹም? ክንደኦም ዝተዋግአን ዝተጨፋጨፈን ሰብ ዘህለቐን የለን። ሎሚ ተመሊሶም ነቲ ሰብ ከምዚ መሃርቲ ናይ ውግእ ኮይኖም ክመፁ ከለዉ ከምኡ ከይመስለና። ንኣብነት ኣብቲ ውግእ 4 ሚልዮን ሰባት ተመዛቢሎም ካብ ህይወቶም ወፂኦም ኣለዉ። 4 ሚልዮን፣ that's a lot of people. So 4 ሚልዮን ተመዛቢሎም ብለና ኣሎ። 6 ሚልዮን left Ukraine። 4 ሚልዮን ኣብ ውሽጢ እቲ ሃገር ተመዛቢሎም ኣለዉ ካብቲ ናብቲ ቦታታት ማለት እዩ። 6 ሚልዮን ዩክሬናውያን ነቲ ሃገር ገዲፎማ ተሰዲዶም። መብዛሕትኦም እዞም 6 ሚልዮን ድማ ምሁራት፣ ገንዘብ ዘለዎም፣ ዓቕሚ ዘለዎም እዮም። ስለዚ ዓቕሚ ዘለዎ ዩክሬናዊ ብትምህርቲ ይኹን ብኻልእ ካብቲ ሃገር ጠፊኡ እዩ። ሃብታም ዩክሬናዊ ኣብ ካልእ ቦታ ኢኻ ትረኽቦ ማለት እዩ። እዚኣ ድማ ኣብ ግምት ይእትውዋ። ካልእ what happened? ተወሳኺ around 1 million soldiers mobilized፣ 1 ሚልዮን ዝኸውን ሰራዊት ናብቲ ግንባራት ኢትዮም። 1 ሚልዮን ካብዚ ሰራዊት እዚ ክንደይ ተሪፎም ኣለኾን ኣይገልጽዎን እዮም። ኣብዚ ግን ብዙሕ ክፋል ናይቲ ሰራዊት ከም ዝተሃሰየ እዩ ዝንገር። Not only military installments, but civil infrastructure, including health clinics and schools, have been targeted. When Moscow's 2022 offensive began, many predicted it could take as little as 3 days for Russian forces to take over Kiev. However, the West's constant aid kept the Russian forces at bay. So መጀመርያ እቲ ውግእ ክጅምር ከሎ ትዝክርዎ እንድሕር ኮይንኩም ኣብ ውሽጢ ሓፂር ግዜ፣ ኣብ ውሽጢ 2-3 መዓልቲ ኣብታ ርእሲ ከተማ ሰራዊት ናይ ራሽያ ተሰሪዑ እዩ ኣትዩ። ነታ ኪየቭ ትበሃል ርእሲ ከተማ ኣኽቢብዋ ብኩሉ መንገዲ ሰራዊቱ ኣትዩ ኣብኡ ደው ኢሉ ቀንዩ። ድሕሩ ጸኒሑ ንእሽተይ ምስ ተዋግኡ ተመሊሱ ሰራዊት ወፅዩ። እንታይ እዩ ዝበሃል ኣብዚ ምዕራባዊ ዓለም? ንሳቶም ደፊኦም ከም ዘውፅዎ። እቲ ሓቂ ግን እንታይ ነይሩ? ኣብቲ ናይ ኢስታንቡል ዝግበር ዝነበረ ስምምዕ ድሕሪ ወርሒ ማለት እዩ፣ እቲ ዘለንስኪን ፑቲንን ተሰማሚዖም። ኣብ ምንታይ ተሰማሚዖም? መትከላውያን እዚአን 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 የድልያኒ ኢሉ ፑቲን፣ ዘለንስኪ ድማ እዚአን ተቐቢለየን ኣለኹ ኢሉ ተረዳዲኦም። ኣብ ፕረስ ኮንፈረንስ ወፂኡ ተዛሪቡ ከም ዝተቐበለ ሓቢሩ። ድሕሪኡ ምስ ከደ እቲ ኩነታት ክውዳእ ምስ ተባህለ እምበኣር እንድሕር ክፍርሙ ኮይኖም ሰራዊት ካውፅኣዮ ኢሎሞ ንፑቲን። ሰራዊቱ ድማ ኣውፂኡ ናብቲ ቀደም ዝነበሮ ቦታታት መሊስዎ ማለት እዩ። ሽዑ ከይዶም ነቲ ኣብቲ ናይ ዓዲ እንግሊዝን ናይ ኣሜሪካን ነቲ ዘለንስኪ ከይትፍርሞ እምቢ በሎ፣ ክንሕግዘካ ኢና፣ ደፊእካ ከተውፅኦም ኢኻ ጥራይ ዘይኮነስ ካብ ራሽያ እውን መሬት ከም ትሕዝ ክንገብረካ ኢና ኢሎሞ። ንሱ ድማ ንዖም ሰሚዑ ሕራ ኣይወፅን እየ ኖ ኖ ኢሉ ነቲ ወረቐት ኣይንፍርሞን ኢና፣ ካብ መሬትና ክወፅእ ኣለዎ ዶ ገለ ዶ ገለ ዶ ዝብል ዘረባ ምስ ኣምፀ እቲ ውግእ ቀፂሉ። 2 ዓመት ምስ ሓለፈ ኣብዚ እዋን እዚ ዩክሬን ኣይትብላዕ ኣይትስተ ኮይና ኣላ። ኣብዚ እዋን እዚ ንድሕሪት ተመሊስካ ሕጂ እውን መፍትሒ ናቱ ብኔጎሲዬሽን እዩ። ፅንሕ ኢልና ክንሰምዖ ኢና። ኣብ ምኽንያቱ እቲ ሓገዝ እናነቐፀ ስለ ዝኸደ። At least till now. Even though their relationship might be close and the handshakes might have been firm, but 2 years into the war, Zelensky is having to roll up his sleeves during his trips to seek Western aid. It is highly uncertain whether the US will send further military aid in 2024, although the Senate has just approved a new aid package. In total, the US has allocated around $73 billion in military aid since February. Look at this. እቲ ሓገዝ ተዋሂቡ ዘሎ so far ማለት እዩ። እቲ ሓገዝ ዝበሃል ዘሎ in general እዮም ዝብልዎ። እዚ ቁፅርታት ግን ብጣዕሚ ዝቀያየር ቁፅርታት እዩ። ደሓን ግን ከም ዘለዎ ላ ንውሰዶ። ናይ EU institutions ካብ ኤሮፓ 92 ቢልዮን፣ ካብ ኣሜሪካ 73 ቢልዮን፣ ካብ ጀርመኒ 24.5 ቢልዮን። ካብ ጀርመን ኣሎን ጥራይ፣ ስለዚ ኣብቲ EU ክትብሎ ትኽእል ኢኻ። ካብ ጀርመን በይኑ እዩ፣ እቲ EU ከዓ ንበይኑ እዩ ዝሕግዝ ማለት እዩ። UK 17 ቢልዮን፣ ኔደርላንድ 6 ቢልዮን፣ ዴንማርክ 9 ቢልዮን፣ ኖርወይ 8፣ ጃፓን 8። Look at this ገንዘብ፣ ክንዲ ምንታይ ገንዘብ የውፅኡ ኣለዉ ንውግእ። ስለዚ እዚ ኩሉ ገንዘብ እዚ ብቐሊሉ ኣብቲ ስምምዕ ምስ ተገበረ እንተዝሕግዝዋ ነይሮም ዩክሬን ሎሚ ልዕሊ ካልኦት ምኾነት ነይራ። ንውግእ they always have money። ንውግእን ንዕግርግርን ንጥፍኣትን ገንዘብ ናቶም ከም ሕሱም እዩ ዝወፅእ። ንረድኤትን ንሰላምን ግን ሚልዮን ከማን ክህቡኻ ኣይደልዩን እዮም። ስለዚ this is the world we live። ስለምንታይ እዚ ኩሉ እዚ ገንዘብ? ሓንቲ ናይ ኣሜሪካ ዲፕሎማት ክትዘረብ እያ። ምክንያቱ እቲ ጌም ንራሻ ንምጥፋእ፣ እታ ጌም ናይ ቻይና ሕጂ እውን እዚ ጀነራል ፅንሕ ኢሉ ክገልፀልና እዩ። እታ ጌም እንታይ ነይራ? ቻይና እንድያ እታ ቀንዲ ታርጌት ናትና። ቻይና ግን ቅድሚ ናብ ቻይና ምኻድና መጀመርያ ንራሻ ሓደ 20 30 ዓመት ንድሕሪት ክንመልሳ ኣለና። ድሒርና ንቻይና፣ ራሻ ብዙሕ ክትሕግዛ ስለ ዘይትኽእል ንባዕላ ኣብ ነብሳ ምህናፅ ክትከውን ስለ ዝኾነት ናብ ራሻ ክንከይድ ኣለና። ንራሻ ክንሃርም ከለና ግን መጀመርያ ቀንዲ ራሻ ኣይኮነን ታርጌት ናይ ኣሜሪካ ነይራ። መን እያ ነይራ? ኣሜሪካ። ጀርመንን ራሻን ዘለወን ዝምድና እንተቐፂሉ ካብ ቻይና ንላዕሊ ስግኣት ክፈጥሩላ ምዃኖም ፈሊጦም ነይሮም። ራሻን ፀጋታት ናይ ራሻን ህዝቢ ናይ ራሻን ጀርመን ህዝባን ቴክኖሎጂ ናታን ኮምባይን ተጌርካ ኣሜሪካ ቦታ የብላን ኣብዚ ቦታ እዚ። ስለዚ ነዚ በቲኻ ንራሻ ኣዳኺማ ንጀርመን ብቁጠባ ድሕሪት መሊሳ ናብ ቻይና ታርጌት ክትገብር ትሪእዎ ኣለኹም። ናይ ኣሜሪካ እቲ ሓደገኛ ፕላን ናቶም ዝነበረ እታ ናይ ጀርመን ዝበልዋ ሃሪሞማ እዮም። እታ ናይ ራሻ ግን ከምቲ ዝደለይዋ ኣይከደሎምን። ከርእየኩም እየ ብቁጠባ ይኹን ብካልእ እንታይ ከም ዘጋጠመ። ስለዚ እቲ ሓገዛት ነዚ እናመሰለ ምናልባት ከርእየኩም እየ እቲ ፕላን ናቶም። ኣገይን ብኣፎም ነጊሮምና እዮም፣ ብግምት ኣይኮና ንዛረብ ዘለና። Cheapest possible way for the US to enhance its security. The fighting is being done by the Ukrainians. They're the people who are being killed. The US and Europe are supplying them weapons. Giving the money to Ukraine is the cheapest possible. So እቲ ዝሓሰረ መንገዲ ንራሻ ምድኻም ንዓና ዩክሬን ምሕጋዝ እዩ፣ ገንዘብ ምሃብ እዩ። ምክንያቱ እቲ ገንዘብ ፕሪንት ጌርና ስለ ንህቦ፣ እቶም ዝሞቱን እቶም ዝዋጉልና መን እዮም? ዩክሬናውያን እዮም። ንሕና ድማ ረብሓና ብዝሓሰረ መንገዲ ነሳልጥ ኣለና። ደምና ጥባ ከየበልና ዩክሬን ዝሞተ ይሙት ይበሃል ኣሎ። ብብዙሕ ሪፖርት ልዕሊ 500,000 ሰብ መይቱ ከም ዘሎ፣ ኢንፋክት ኣብ ገለ ሪፖርት ዝረኣኽዎ፣ ምናልባት ግዜ እንተረኺቦም ከቕርበልኩም ክፍትን እየ፣ ክሳብ ልዕሊ 1.5 ሚልዮን ሰብ ክቐብሩ ከም ዝኽእሉ መቓብር ዝኸውን ቦታ ከም ዘዳለዉ ኣብ ዩክሬን ዝነግር ሓበሬታ ወፂኡ ነይሩ ካብ ዓዲ እንግሊዝ። ስለዚ ክንዲ ምንታይ ሰብ ጠፊኡ ከም ዘሎ ኣብቲ ውግእ እንታይ እዮም ዝብሉ እዞም ምዕራባውያን? ራሻውያን ክንድዚ መይቶም ይብሉ። ከመይ ጌርካ ናይ ፀላኢኻ ትፈልጥ? ናይ ዩክሬን ከይፈለጥካ ናይ ዩክሬን ኣይዛረቡን እዮም። ምክንያቱ ምስ ነቲ ጉዶም ስለ ደውፅእ። So now, first of all, let's listen to ምናልባት ፑቲን ከመይ ገይሩ እዩ ክሳብ ክንድዚ ክኸይድ ክኢሉ፣ ብዝተፈላለየ መንገዲ ክንሪኦ ክንፍትን ኢና። እዚኣ ሪፖርት እዚኣ expected to announce a new ለንቀነ ባይደን እንታይ ኢሉ ኣሎ? President Biden is expected to announce a new sanctions package tomorrow aimed at holding Russian President Vladimir Putin accountable for the death of one of his most outspoken critics, Alexei Navalny. ኣሜሪካን ኤውሮጳን ብተደጋጋሚ እገዳ ኣብ ልዕሊ ራሻ ክገብሩ ጸኒሖም እዮም። ብወተሃደራዊ ጥራይ ዘይኮነስ ብቁጠባ ከልምስዋ ስለ ዝደልዩ ዝነበሩ። ኣሜሪካ እዚ MSNBC ሓደ ካብቶም ሊበራል ሚድያ እዩ። ስለዚ ጸረ ኣሜሪካ እዩ፣ ጸረ ራሻ እዩ፣ ሶሪ፣ ጸረ ራሻ እዩ። ሕጂ ንራሻ ከዳኽሙ ኢሎም ዝገበርዎ እንታይ ከም ዝኾነ ራእይዎ። እዚ ድማ I hope መንግስቲ ኤርትራ እውን ይከታተሎ ኸውን፣ ግን ኤርትራዊ ነዚ ክሰምዖ ክኽእል ኣለዎ። Navalny. National Security Advisor Jake Sullivan said the sanctions would target different elements of the Russian defense industrial base and parts of the Russian economy that power its war machine and continued aggression. Joining us now with a look at how the Russian economy is doing amid the ongoing war is former Treasury official and Morning Joe economic So really ንቁጠባ ዝፈልጥ ሰብ ብዛዕባ እቲ ቁጠባ፣ እቲ እገዳ መበል ኤሮፓ I think መበል 18 ድዮም 19 ደረጃ በፂሖም ኣለዉ እገዳ እናገበሩ፣ ከምኡ ድማ ኣሜሪካ ኩሉ ኣሎ ዝበልዎ እገዳ ገይሮም እዮም። እንታይ ውፅኢት የምፅኣሎም ኣሎ? ናይ ኢኮኖሚ ክኢላ ኣሜሪካዊ ማለት እዩ ነቲ ኩነታት ክገልፆ እዩ ብቻርት ሓደ ብሓደ ብፋክቹዋሊ ከቕርበልኩም እዩ። እዛ ቪድዮ ምናልባት ኣብ ታሽሙ ከቕርበልኩም ክፍትን እዮም፣ እስካል ሓዊሰ ድሕር ደሊኹም ሓብሩን ኢኹም። So now watch፣ ኤርትራ ሓንቲ ካብተን ኣብ ኣፍሪካ ዓብ እገዳ ዘለዋ ሃገር እያ። ስለዚ ካብዚ እውን ክንምሃሮ ንኽእል ኣሎ። Analyst Steve Rattner። So, yeah, how is it doing? Because you would think at this point that it would be breaking down a bit, the Russian economy, but are you finding otherwise, Steve? Yeah, no, it's not, Mika. You know, sanctions are an important part of waging war against any adversary or any of our opponents, but we have to be realistic about what they've accomplished. And in the case of Russia, unfortunately, they haven't accomplished that much. So let's take a look at the Russian economy since the war started. And if you look at GDP, real GDP, over the last 2 years, you can see the Russian economy actually grew by 1.8%. And that's more than most of the countries in Europe, as Joe has been pointing out, far less than the US, still the shining city on the hill, actually a tiny bit less than Italy, but essentially above all the rest of these countries. So እንታይ ኢና ንርኢ ዘለና? እዚ እቲ ውግእ ክጅምር ከሎ እቲ እገዳ ኣገዳሲ ክፋል ናይ ውግእ እዩ፣ ግን ንውግእ ይስዕሮ ወይ ይውድኦ ማለት ኣይኮነን ኢሉ ጀሚሩ። እንታይ ማለት እዩ? ንኣብነት ኣብቲ 2022 ኣብቲ መጀመርያ ዓመት ብዙሕ እዮም ከማን ሃስዮማ ንራሽያ ኣብቲ እዋን እቲ እገዳ ኣብቲ መጀመርያ ኣዳፕት ከይገበረት ከላ ማለት እዩ። ስለዚ እቲ ኩነታት ናይ ቁጠባ እንታይ ንርኢ ኣለና? ሓደ ነጥቢ፣ ጀርመኒ፣ ዩናይትድ ኪንግደም፣ ራሽያ ኣበይ ኣላ ኣብዚ? 1.8። ስለዚ ልዕሊ ጃፓን፣ ልዕሊ ጀርመኒ፣ ልዕሊ ፈረንሳ፣ ልዕሊ UK፣ ከምኡውን ካልኦት ብጀካ ጥልያንን ኣሜሪካን ልዕሊ ራሽያ ዝዓበየ የለን ካብቲ G7 ማለት እዩ። ስለዚ Russia was very important even ኣብቲ መጀመርያ ክፋል ናይ እገዳ። እቲ ዘገርም ግን ሕጂ ራይዎ። In contrast, Ukraine down 24% in the size of its economy. And that's been reflected in the stock market. When the war started, I think we all thought, including myself, that this would be tough for the Russian economy. Stock market dropped 25% in the first week, ended up down 40% by the end of 2022, but now it's up 47%. So look at this chart. እቲ ውግእ ጅምር ምስ ኣበለ ቀዳማይ እቲ ስቶክ ማርኬት ሪያክት ዝገብር። ስቶክ ማርኬት ናይ ወርሒ 2 ዕለት 24 2022 ማለት እዩ። እቲ ስቶክ ማርኬት ናይ ራሽያ ኢሚድየትሊ ድሕሪ እቲ እገዳታት ምእዋጁ ንታሕቲ ገፁ ከመይ ኣንቆልቂሉ። በዚኦም ድማ ተሻዲኖም ኣውሮፓውያን ቁጠባ ናታ ክለምስ እዩ፣ ራሽያ ክትመውት እያ ዝበል ሓበሬታ ኩሉ እዚ ሚድያ ናቶም በቃ ብኡ ጥራይ ዝዛረቡ ነይሮም። ኣብዚ እዋን እዚ ካበይ ኣሎ? ካብቲ ናይ 2022 ዝነበረ ንላዕሊ 47% ንላዕሊ ግረው ገይሩ ኣሎ። Look at this። ስለዚ እቲ ኮንፊደንስ ኣብ ኢኮኖሚ ናይ ራሽያ ክንዲ ምንታይ ዓብዩ? ምክንያቱ ስቶክ ማርኬት ኮንፊደንስ ናይቲ ኢኮኖሚ፣ እቲ ፐርፎርማንስ ናይቲ ኢኮኖሚ ሪፍሌክት ትብል። ብሓፈሻ ፅቡቅ ትፅቢት ተለካ ኣብ ስቶክ ማርኬት ኢንቨስት ትገብር፣ ክጠፍእ እዩ ንትብሎ ኢንቨስት ኣይትገብረሉን ኢኻ። ስለዚ this is another revelation ንኤውሮፓውያን ንኣሜሪካን፣ ነቲ እገዳ ናቶም ንድሕሪት ናብኦም እምበር ናብ ራሽያ ይሰርሕ ከም From where it was before all this started. So the Russian economy is still doing well. Steve, part of the reason for that is, of course, oil, the exporting of oil. I was staggered to read in your information here that the oil exports are kind of back to where they were in 2021 before this war started, despite all these sanctions, because other countries have stepped in to help Russia here. Well, you did my chart for me, Willie, but yes, that is, no, that's okay. So ሓደ ካብቲ ክፋል ነዳዲ እዩ። ተራ ናይ ነዳዲ ኣገዳሲ ነይሩ። እንታይ ማለት እዩ? ሕጂ ስምዕዎ ብቻርት። That is what's going on. But before, I should also mention additional oil. Defense spending has helped the Russian economy. They have more than doubled their defense spending, and that juices the economy. But to Willie's point, you can see oil, Russian oil state revenues and where they were before the war. We had this price spike. This is price, not selling more oil, but just price, when the war started. And then oil prices have remained relatively strong. So Russian oil revenue is actually still above where it was before the war started. So ናይ ራሽያ ኣብ 2022 ዝነበረ ኣታዊ ካብ ነዳዲ ትርእይዎ ኣለኹም። ስለዚ ከመይ ከም ዝነበረ እቲ ውግእ ምስ ጀመረ እታ ዝነውሐት ላይን ዘላ ኣብ ገለ ፖይንት እቲ ነዳዲ ሰማይ ደይቡ ስለ ዝነበረ ራሽያ ድማ በቲ ምንሃር ዋጋ ናይ ነዳዲ ብጣዕሚ እያ ከሲባ። ስለዚ ነቲ ውግእ እቲ ምዕራባዊ ዓለም ባዕሉ ፋንድ ከም ዝገብሮ ዘሎ እዩ ዝንገር ነይሩ። በቲ ቁፅርታት ትሪእዎ ዘለኹም ቢልዮን እዩ ክሳብ 20 ቢልዮን ዝኸሰበትሉ ግዜ ከም ዝነበረ። ሽዑ ተመሊስና እንተረኣና ኣብ 23 ንታሕቲ ገፁ ወሪዱ ነይሩ። ሕጂ ድማ ካብቲ ናይ 22 ዝነበረ ንላዕሊ ከም ዘሎ። ስለዚ ኣገይን እቲ ናይ ነዳዲ ዕዳጋ ፅቡቕ ብምኻዱ ንራሻ ከም ዘኽሰባ። እዚ ግን ንራሻ ጥራይ ማለት ኣይኮነን። ዋጋ ናይ ነዳዲ እዩ ዝነግር ዘሎ። እቲ ሬቨኒ ናታም እዮም ዝርእዩ ዘለዉ። ንሳቶም ፀልዎ ኣይኮኑን። ስለምንታይ ከም ዝኾይኑ ግን እታ ቀንዲ ኣገዳሲት ነጥቢ እያ። And as Willie said, the sanctions have not had any impact on Russia's oil exports. They're almost exactly the same as what they were before the war started. But you can see a big shift in the mix. You can see that Europe and the US have virtually eliminated Russian oil imports, but that's been picked up by three countries, Turkey to a smaller extent. So ረእይዎ ኣብዛ ቻርት እዚኣ እቲ ጠቕላላ ነዳዲ ዝሸጥዎ ዓቐን ካብ 21ን 23ን ኣይተቐየረን። ኣብ 21 7.4 ሚልዮን ክኸውን ከሎ ኣብ ባረልስ ማለት እዩ ንመዓልቲ፣ ኣብ 2023 ግን 7.3 እዩ ዘሎ። ስለዚ ፍልልይ ናቱ ሓደ ኣይኮነን። ብዙሕ ፍልልይ የብሉን። ኣብቲ ጠቕላላ ዝሸጥዎ ዘለዉ ብዝሒ ነዳዲ ብምሻጥ ኣይኮኑ ዝኸስቡ ዘለዉ። ተመሳሳሊ ዓቐን እዮም ዝሸጡ ዘለዉ። እቲ ዋጋ እዩ። እቲ ዋጋ ድማ መን እዩ ተቐይሩ? እቶም ገዛእቲ እዮም ተቐይሮም። ስለዚ እቲ ቀደም ረእይዎ ኣብቲ ቀይሕ መን እዩ ነይሩ? ቻይና። ቻይና ካብቲ ዝነበረቶ ወሲኻ ጠቕላላ ዘይነበረት ደቃቕ ሃገር ህንዲ ትርእይዋ ኣለኹም። ኣብታ ብፀጋም ዘላ 21 ንእሽተይ ክፋል እያ ትገዝእ ነይራ ካብ ራሻ። ኣብዚ እዋን እዚ ኣዝዩ ገጅፍ ክፋል ናይ ነዳዲ ናይ ራሻ ገዚኣ ህንዲ ንባዕላ ትሸይጥ ኣላ። በዚ ንዓኣ ተጠቂማስ ትሸይጥ እውን ኣላ። ካልእ ተርኪ፣ ተርኪ ንእሽተይ እያ ነይራ፣ ብዙሕ ትገዛ ኣላ። Rest of the world ድማ ንእሽተይ ዓቢ ነይሩ፣ ሕጂ እውን ብዙሕ ካልእ ዓለም ማለት እዩ። ኤሮጳን ኣሜሪካን ዝገዝዎ ዝነበሩ ግን ንእሽተይ ከም ዝኾነ ረእዩ። ቀደም ኣሜሪካ ዝበዝሐ፣ ኖ፣ ኤሮጳ ዝበዝሐ እያ ትገዝኦ ነይራ። ዩሮፕያን ዩኒዮን እቲ ዝበዝሐ ክፋል ይገዝኡ ነይሮም። ክሳብ ክንደይ ከም ዘጉደልዋ ግን ስቲል ይገዝኡ ከም ዘለዉ ረእይዎም። ክሳብ ሕጂ እውን እቲ እገዳ ብላብላ እናበሉ ንባዕሎም እውን ካብ ራሻ ይገዝኡ ከም ዘለዉ ክንፈልጥ ክንክእል ኣለና። እዚ ድማ እዩ እቲ ሓቂ። India big and China big. India 1800% more oil from Russia than before. So these sanctions have not had any effect on Russia's oil exports and therefore on its revenues. So, Steve, why India on that chart? Is it out of necessity, or why are they stepping in to help Ukraine as it, you know, effectively kills civilians waging a war? It's basically necessity. They obviously don't care that much about killing civilians in Ukraine by the war. ካብ ኩሉ ድማ ናይ ህንዲ ዘጉህዮም ዘሎ። ህንዲ መሻርክቲ ናይ ኣሜሪካ እያ፣ ምሳ ሕግብግብ እዮም ዝብሉ ዘለዉ። ህንዲ ግን ንራሻ እያ ትህብትም ዘላ። ንራሻ ድማ ኣዝያ ኣገዳሲት ሃገር እያ። ኣካል ከም ብሪክስ መጠን ካብ ራሻ ገዚኣ ንቁጠባ ንረብሓ። ምክንያቱ ኩነታት ናይ ዩክሬን ካብ መጀመርያ ነጊሮም እዮም። ጉዳይ ናይ ኤሮፓ ከምኡ እዩ። እንተደሊኹም ፍትሑ፣ እንተደሊኹም ኣብ ሽግርኩም ኣይትሓውሱና። ንሕና ምስ ራሻ ናይ ነዊሕ ታሪካዊ ዝምድና ኣለና። ኣብዚ ቀረባ እውን ኣምፅኤልኩም ነይረ ቪድዮ። እቲ ንሕና ዝምድናታት ናትና ኣብ ታሪክ ናትናን ጉዕዞ ናትናን ጂኦግራፊ ናትናን ዝምርኮስ እዩ። ምስ ራሻ ድማ ነዊሕ ታሪክ ኣለና። ኣሜሪካ ትማሊ እዮም መፂኦሞም ንህንዲ፣ ምክንያቱ ኣይግደሱሎም እዮም ነይሮም፣ ንፓኪስታን እዮም ዝሕግዙ ነይሮም። ስለዚ ህንዲ ድማ ምስ ራሻ ጥቡቕ ዝምድና ነይርዋ። ወታደራዊ ኣፅዋር ናታ ዝበዝሐ ካብ ራሻ ዝመፀ እዩ። ስለዚ ኣብዚ እዋን እዚ ድማ ክልቲኦም ሽርክነት ኣለዎም። ነዳዲ የብላን ህንዲ፣ ዓቢ ዕዳጋ እዩ ዘሎ፣ ብዙሕ ህዝቢ ኣለዋ። ስለዚ ካብ ራሻ ምውፃእ ኣይንኽእል ኢና፣ ክንገድፎ ኣይንኽእል ኢና ብምባል ካብ ራሻ ብምግዛእ ንራሻ ድማ ኣብታ ኣገዳሲ ግዜ ዓብዪ ኣስተዋፅኦ ገይራትላ። So this is the reality። እቲ እገዳ ተገምጢሉ ንቁጠባ ናይ ኤሮፓ፣ ብፍላይ ንቁጠባ ናይ ጀርመን ክዕረየሉ ኣብ ዘይክእል ፀይቂ እትይዎ ኣሎ። መመሊሶም ድማ ናብቲ ጉድጓድ ይኣትዉ ኣለዉ። እቲ ህልኽ ገዲፎም ብሰላማዊ መንገዲ እንተዝፈትሑ ነይሮም እዚ ነገር እዚ ክፍታሕ ምተኻእለ ነይሩ። But you know, they don't really, they are not doing the right thing። እቲ ትኽክለኛ መንገዲ ክገብሩ ኣይክእሉን እዮም። ላይክ ግበሩ። ሕጂ ንእሽተይ ኣብቲ ናይ ጀነራል ክምለስ ኢና። ካልእ ኣገዳሲ ነገር ኣላ፣ ምናልባት ናብኣ ከይከድና፣ እቲ ንዩክሬን ጠሊሞማ ኣብ ሓደገኛ ኩነታት እንከላ ንራሻ ግን ኢራን ዝገበረቶ ረኣዩ። Russia. Meanwhile, according to a Reuters report, Iran has provided Russia with a large cache of powerful surface-to-surface ballistic missiles in a move that deepens the military cooperation between the two US-sanctioned countries. Now, Reuters says Iran has sent 400 highly accurate ballistic missiles to Russia. So, ኢራን ኣንጻር እተን ኤውሮጳውያን ድሕርሕር እናበላ ነታ ንሰብ ኣብ ውግን ዕግርግርን ኢትዮም ካብ ዘተ ሰላም ኣውፂኦም ኣብ ጎላጉል ደርብዮማ ዩክሬን ኣይትበላዕ ኣይትስተ ኮይናቶ ዘላ። እተን ጎረባብቲ ናይ ቻይና እንተኾነ ኣብቲ ዝኸፈ ኩነታት እውን እንተኾነ እቲ ናይ ቢዝነስ ዲል ኣይገደፈትን፣ ነዳዲ ካብ ራሻ ምግዛእ ኣይገደፈትን። ህንዲ እንተኾነ ከምኡ፣ ኢራን ድማ እቲ ዝለዓለ ድሕሪ ራሻ ዝለዓለ እገዳ ዘለዋ እያ። ኣብዚ እዋን እዚ እውን ተወሳኺ 400 highly accurate ጽቡቕ ዝኾነ ዳይሬክሽን ኣብቲ ዘድለየ ዕላማ ክሃርም ዝኽእል ሚሳይላት ንመን ትሕግዝ ኣላ? ንራሻ ትሕግዝ ኣላ። ከምኡውን ከባቢ 1 ሚልዮን ኣርቲለሪስ ዝኸውን ኖርዝ ኮርያ ኣብ ዝተፈላለየ ግዜ ንራሻ ሂባታ ኣላ። ስለዚ ንራሻ ኢንዳስትሪያል ካፓሲቲ ኣለዋ ጥራይ ዘይኮነሲ really ነቲ ኩናት ክስዕሮ ዝሕግዝዋ መሓዙት ከም ዘለዋ፣ ብዝሒ መሓዙት ኣይኮነን። ዩክሬን ክንደይ ዝሕግዝዋ ኣለዉ? 26፣ 27፣ 26 ሃገራት ናይ ኤውሮጳ ሕብረት ጥራይ ኣለዋ። ኣሜሪካ፣ ካናዳ፣ ጃፓን፣ ካልኦት UK ኩሎም ወስኸሎም መዓት ዝሕግዝዋ ኣለዉ። ካብዞም ኩላቶም ግን እቶም ውሑዳት ኢፌክቲቭሊ ዝሕግዛ መን እየን? ራሻ ባዕላ፣ ልዕሊኡ ድማ ኢራን ብድሮንስ፣ በተን ሻሂድ ዝበሃላ ድሮንስ፣ ከምኡ እውን በቲ ኣርቲለሪ፣ ከምኡ ድማ ኖርዝ ኮርያ። እዚአን ክልተ። ኣብ ኢኮኖሚ ድማ ቻይና ንበይና፣ ከምኡ እውን ህንዲ ኣብቲ ነዳዲ። እዚ እኹል እዩ። ብውሑድ ሓገዝ ኣብ ዝለዓለ ውፅኢት ክትመፅእ ክኢላ፣ ብቁጠባ ይኹን ብወታደራዊ ዓቕሚ ራሻ ማለት እዩ። ስለዚ እዚ እውን ፍሉይ ኣገዳስነት ዘለዎ መድረኽ ኢና ንርኢ ኣለና። እዞም ኣፎም ዓቢ፣ ሚድያ ዓቢ፣ ኣብ ተግባር ግን ውሑድ ዝኾኑ ኤውሮጳውያንን ኣብ ምዕራባዊ ዓለምን ዓቕሞም እንታይ ምዃኑ ዘረባ እምበር ኣብ ተግባር ብዙሕ ከም ዘይኮኑ ክትፈልጡ ኢለ። Now, the powerful surface-to-surface missiles include many from the Fateh 110 family of short-range ballistic weapons, such as the Zolfaghar. Now, this road mobile missile is capable of hitting targets at a distance of between 300 and 700 kilometers. Iranian military has declined to comment. So ካልእ እንታይ እዩ ኣድቫንቴጅ እዚ? I mean፣ ብሕማቕ ኣይትረኣይዎ፣ ግን እቲ ዓለም ከምኡ ስለ ዝኾነት እየ ዝነግረኩም ዘለኹ። ንኢራንን ንራሻን እቲ ዝበለፀ ግዜ እዩ ነቲ ናይ ዲፈንስ ኢንዱስትሪ፣ ነቲ ምክልኻል ናቶም። ስለምንታይ? ኣፅዋራት ናቶም ኣብ ሪል ታይም ቴስት ዝኸውን ኣሎ። ኣብ ሪል ውግእ መብዛሕተን ሃገራት ተሰኪመኖ ዘለዋ ኣፅዋር ኣብ ትኽክለኛ ውግእ ፈተነ ስለ ዘይተገበረሉ ትርጉም የብሉን። ናይ ዓዲ እንግሊዝ ሳብማሪን ሚሳይላት ኣለና ኢሎም ዝጃህሩሉ ዝነበሩ ሰለስተ ተተኩሱ ምስራሕ ኣብዩ ኣሎ። ፅንሕ ኢልና ክንሪኦ ኢና መላገፂ ኮይኖም ዘለዉ። ስለዚ እቲ ኣፅዋር ናትካ ኣብ ሪል ውግእ ተተኩሱ ይሰርሕ ዶ ኣይሰርሕን ክትፈልጥ ክትክእል ኣለካ። ቴስት ገይረ ፈቲነ ጥራይ ኣይኮነን። ኣብ ግዜ ውግእ ብተደጋጋሚ ተኩስካዮ ክሰርሕን ከድምዕን ዝኽእል ድዩ ኣይኮነን። ምክንያቱ ተጋሩ እውን እኮ፣ እቲ ህወሓት እውን እኮ ሚሳይላት ነይርዎ እዩ፣ ተኩሱ እኮ እዩ። ውፅኢት ከምፅኣሉ ስለ ዘይከኣል ኣብቲ ውግእ እምበር። ስለዚ ስለ ዘለካ ኣይኮነን፣ ብትኽክል ይሰርሕ ድዩ፣ ጥቕሚ ናቱን ኣጠቓቕማ ናቱን ክትፈልጦ ዲኻ፣ ከመይ ጌርካ ትጥቀመሉ። ስለዚ ራሻ ኣብ ዓለም እቲ ዝሓየለ ሰራዊት እዩ ክኸውን። ራሻ፣ ሰራዊት ናይ ራሻ ኣብ ዓለም እቲ ዝሓየለ እዩ ክኸውን። ስለምንታይ? ኣብ ሓያል ውግእ ኣትዩ ዝስዕር ዘሎ፣ ምስ ኔቶ ዝኣክል ገጢሙ ዝዕወት ዘሎ ሰራዊት ስለ ዝኾነ፣ ኣፅዋራት ናይ ራሻ እቲ ዝበለፀ እዩ ክኸውን። ምክንያቱ ነቲ ናይ ኣሜሪካን ናይ ኤውሮፓን ደራዒሙ ይዕወት ስለ ዘሎ። ስለዚ እዚ ክትፈልጡ ኣለኩም። ኢራን እውን ወታደራዊ ዓቕሚ ናታ ሓያል ወታደራዊ ዓቕሚ ከም ዘለዋ ተመስክራ ኣላ። እቲ ወታደራዊ ዕዳጋ ድማ ዓቢ ዕዳጋ እዩ። ስለዚ እዚአን ሃገራት እዚኣተን ካብኡ እውን ብዙሕ መኽሰብ ክህልወን ከም ዝኾነ ምፍላጥ የድሊ። On the exclusive report. The Russian military is yet to respond to it. According to the Reuters report, the shipments began in early January after a deal was finalized in meetings late last year in Tehran and Moscow. As of now, at least four shipments of missiles have been received by Russia. They were reportedly transported via planes, while others traveled via the Caspian Sea on ships. Reports suggest more shipment of missiles could follow in the coming weeks. Now, the deal between Russia and Iran comes after restrictions dictated by the UN Security Council on Iran's So እዘን ክልቲአን ሃገራት እቲ ዝምድነን፣ ብፍላይ ኢራን ነቲ ኩነታት ብጣዕሚ እያ ተጠቂማትሉ። በይና ተነፂላ ከላ ብዙሕ ኣድቫንቴጅ ኣይነበራን። ኣብዚ እዋን ግን ምስ ቻይናን ምስ ራሽያን ጥቡቕ ዝኾነ ዝምድና ብምግባር፣ ልዕሊ ኩሉ ራሽያ ድማ ክትህባ ዘይትኽእል ዝነበረ ወታደራዊ ዓቕሚ ተሰጋግራላ ከም ዘላ እዩ ዝንገር። ስለዚ ራሽያ ሓደ ብዙሕ ገንዘብ እያ ትእቱ ዘላ፣ ኢራን እውን ካብቲ እገዳ፣ ምክንያቱ ራሽያ ብዙሕ ገንዘብ ስለ ዘለዋ፣ ኣፅዋርካ ስለ ዘድልያ ዘሎ ክትገዝአሉ ትኽእል ቦታታት ከውሕድ ስለ ዝኾነ፣ ኢራን ነቲ ዕድል ተጠቂማ ብብዝሒ ትሸይጥ ኣላ። ኣብ ቁጠባ ናታ ድማ ዓቢ ለውጢ የምፅኣላ ኣሎ። ስለዚ ኢኮኖሚካሊ ሚሊታሪ ፓወርፉል እናኾነት ትመፅእ ኣላ። ኣብ ልዕሊኡ ድማ እቲ ዝነበራ እገዳ ካብኡ ንምውፃእ እውን ንክልቲአን ሃገራት ኣብ ዝለዓለ ዝምድና ብባጤራ ናተን እየን ዝነግዳ። ስለዚ there is a lot of change። ናይ ኣሜሪካን ዌስተርን ሄጀመኒ ድማ መዓልታቱ እናሓፀረ ይኸይድ ኣሎ። ባዕሎም ዝኸድዎ ዘለዉ። ናብታ ካልእ ከሰገርኩ ከሎ እንግሊዛውያን ክሓፍሩ ከለዉ ረኣዩ። What it says. This is, by the way, can I just say, 3 billion quid a year. We last tested it in 2016. We took 8 years to get the submarine right in front of the whole of NATO and the defence secretary. This is what happened. So that warhead sort of went into the ocean and sank. This is a quote that told Jerome. It left the submarine, but it just went plop right next to them. Well, I do have to say, the other part of the article, that the government said እንግሊዛውያን ተዋሪዶም እዮም ብሕፍረት ኣብ ቅድሚ ዓለም። ነዚ ሒዝካ ከዓ እምበር ኣፍካ ሒዝካ ትም ክንዲ ትብል ኣብ በዓል ዩክሬን ኬድካ ክንሕግዘኩም ኢና ሓይሊ ኣለና ኢልካ ትፍክር። ንዩክሬን ኣብ ሓዊ ዘእተውዋ ድማ ሰው እዮም። ብቁጠባ ፍሎፕ ንታሕቲ ገጾም ዝኸዱ ዘለዉ፣ ብቁጠባ መዓልታዊ ውርደት ዘጋጥሞም ዘሎ እዩ። እቲ ወታደራዊ ሚሳይል ናቶም ከዓ መርከብ ናቶም፣ እታ ዝዓበየት መርከብ ናቶም ምስራሕ ኣብያ፣ ኔቪ ናቶም ማለት እዩ፣ እታ ነፈርቲ ኩናት ከተንቀሳቐስ ትኽእል ዝበልዋ ምስራሕ ኣብያ። ኣብ ኔቶ ድማ ዓቢ ትፅቢት እዩ ነይሩ ኣብኣ። እናልኩም ድማ እታ ሳብማሪን ሚሳይላት ዝነበራ ድማ ምትኳስ ኣብያ ማለት እዩ። This was event specific. And they said if this firing had taken place on a real patrol mission rather than under test conditions, it would have been successful. I don't understand that, but we're joined now by legendary, I love this man, legendary political sketch writer Quentin Letts and the former Defence Minister Ivor Kaplan. Quentin, Morning, Daddy. Yes, morning, boy. How are you? He said, "How was the baby?" I said, "Turned out to be a girl, another wedding to pay for." There we go. Quentin, embarrassment. Terrible. And an absolute to me when I found out that we've tested it twice in 8 years at 3 billion a year and it's gone wrong both times. How do you ናይ ብሓቂ እዮም ሓፊሮም። ዘሕፍር ኢኻ፣ ውርደት እዩ። ካብዚ ንላዕሊ ውርደት የለን። ንሕና ሱፐር ፓወር ናይ ዓለም ኢና፣ ሓያላት ኢና፣ ምዕቡላት ኢና፣ ብላብላ ክትብል ውዒልካ ተገምጢልካ ካብ በዓል ህንዲ ሓግዙና ክትብል ክትጅምር ኢኻ። ሕጂ ከምኡ ኢኻ ፍሉጥ እዩ። ካብ ህንዲ ሓገዝ ክደልዩ እዮም። ምክንያቱ ህንዲ a very powerful nuclear super power እያ። ኣብ ወታደራዊ ዓቕሚ ድማ ካብ ናይ ኤውሮጳዊ ሕብረት ዝተዓፃፀፈ፣ ምሽ ናይ እንግሊዝ፣ ካብ ሙሉእ ኤውሮጳዊ ሕብረት ዝተዓፃፀፈ ኣብ ወታደራዊ ዓቕሞም ኢንቨስት ዝገብሩ ዝነበሩ ሃገራት እዮም። ኣብ ካልእ ቪድዮ ሪፖርት ምፅአልኩም ነይረ ምናልባት። Expect people to have confidence in our military, especially with what's going on in the world right now. You wonder what on earth the Royal Navy is playing at. And I love the way they say it's event specific. What does that mean? Well, we've only tried it twice and it hasn't worked either time. But Quentin, the point of a test is to run these things, to work out if there are any problems, we know about them. This is a Anyway, ብጣዕሚ ውርደት ከም ተሰምዖም፣ እንግሊዝ ኣብ ሚድያ ድማ ዝገደፍሎም የብሎምን። ምክንያቱ ዓቕምኻ ፈሊጥካ ምፍካር ፅቡቕ እዩ፣ ዓቕምኻ ልዕሊ ዓቕምኻ ምዝራብ ግን ሓደገኛ እዩ ብምባል ብዙሓት ሰባት ነይሮሞም። እዚ ጀነራል እዚ ናይ ኔቶ ዝነበረ ጀርመናዊ ጀነራል እዩ። ነቲ ኩነታት ድማ ነዋሕ ቪድዮ ብጀርመን ዝተሰርሐት እያ፣ ተርጎመት እያ። I hope ኣብ ካልእ ግዜ ዝኾነ ክንገብረልኩም፣ ምናልባት ባዕልኩም ከይድኩም ክትሪእዋ ትኽእሉ። Very interesting ሓበሬታ እዩ ዘውፅእ። ገለ ካብቶም ምናልባት እቲ ቪድዮ ናቱ እውን ኣይፈትዎን እዮም መብዛሕትኡ ግዜ። Characterized by the rise of China as an economic and military superpower, and by the rivalry of the great powers, namely the United States, Russia, and China. The Ukraine war has triggered a new dynamic in the relationship of these great powers, also in their rivalry. But it has also created clarity in an important case. Only China, and not Russia, is capable of replacing the United States as the leading world power. The current American national security strategy confirms my assessment as follows. I quote. So ኣብዚኣ ስምዕዎ፣ ናይ ኣሜሪካ እንታይ ዝነግር ዘሎ እዚ ጀነራል ናይ ኔቶ ዝነበረ ጀርመናዊ እዩ። ልክዕ ጀርመናዊ ድማ እቲ ጌም ኣሜሪካ ኣብ ጀርመን ተፃወተቶ ፅቡቅ ገይሩ እዩ ዝዛረቦ። ኣብዚ ካብዚ ኣምፅአ እቲ ክነግረኩም ከለኹ ናብ ካልእ ግዜ እውን ካብ ከምዚታት ኣምፅአ እየ ዝነግረኩም። ስለዚ እንታይ ዝብል ዘሎ ናይ ኣሜሪካ ስትራተጂ፣ እዚ ናይ ዩክሬን ከም ጌም ውሰድዎ፣ መሳለጢ ናይ ስትራተጂ ናቶም እዩ። እንታይ እቲ ስትራተጂ ናይ ኣሜሪካ ናይ ናሽናል ሴኩሪቲ ስትራተጂ ናቶም፣ ወታደራዊ ስትራተጂ ናቶም? The People's Republic of China is the only competitor that both intends to reshape the international order and increasingly possesses the economic, diplomatic, military, and technological power to do so. Beijing has ambitions to create an extended sphere of influence in the Indo-Pacific and to become the world's leading power. Im Indo-Pazifik zu schaffen und die führende Macht der Welt zu werden. Und deshalb verfolgen die Vereinigten Staaten im Ukraine So እንታይ ዝብል ዘሎ፣ ናሽናል ሴኩሪቲ ናይ ኣሜሪካ፣ እቲ ሃገራዊ ድሕነት ናይቲ ኣሜሪካ ዝብሎ፣ ንኣሜሪካ ነቲ ናታ ሱፕረማሲ ወይ ከዓ ሓይሊ ዶሚኔሽን ናይ ኣሜሪካ ሙሉእ ብሙሉእ ከተውድቆ ትኽእል እውን ክትወዳደሮ ትኽእልን ክትሓልፎ ትኽእልን ሃገር ቻይና እያ። ወታደራዊ፣ ቁጠባዊ፣ ዲፕሎማቲካዊ፣ ዲፕሎማሲያዊ ከምኡ እውን ቴክኖሎጂካዊ ብኩሉ መዳይ ክትሓልፈና ትኽእል ቻይና እያ። ስለዚ ንቻይና ከመይ ጌርካ ኮንቴን ክትገብራ ትኽእል? ምክንያቱ ንቻይና ኦልሬዲ ቱ ማች እንድያ ከይዳ ዘላ፣ ከመይ ጌርካ ሓፁር ክትገብረላ ትኽእል ንዝብል ስትራተጂ ንምስላጥ ዝተጠቀሙሉ ገለ ካብቲ ዝብሎ። And that's why, in the Ukraine war, the United States aims to weaken Russia, its second geopolitical rival, politically, economically, and militarily, to such an extent that they can focus on the confrontation with China, their biggest adversary. To achieve their strategic goal, the United States has sought close cooperation with Europe. Especially in the current federal government, they have found not just a willing ally. This chancellor, as his visit on Friday to Washington shows, is apparently also ready to take on a leadership role in the Ukraine. ዋው፣ ጌም ረይዎ ሕጂ እቲ ጌም ናይ ኣሜሪካ። So እቲ ስትራተጂ እንታይ ይብለኩም ኣሎ? ንቻይና እታ ቀንዲ መቀናቅንቶም ምዃና ምስ ፈለጡ ናብ ቻይና ጥራይ ከተኩሩ እንተኮይኖም ቅድሚኡ ንራሻ ከም ዘላታ ክገድፍዋ ኣይክእሉን እዮም። ምክንያቱ ካልእ ግንባር ክኾኖም እዩ። ስለዚ ቅድሚ ናብ ቻይና ሓይሎምን ኣተኩሮኦም ምግባሮም ንራሻ ንድሕሪት ክመልስዋ ኣለዎም፣ ገለ ክፋል ንድሕሪት ክመልስዋ ኣለዎም። ጎኒ ጎኒ ድማ ኣብዚ ክዛረቡ ኣይክእሉን እዮም። ዓው ኢሉ ክዝረብ ዘይክእል እዩ። ኣብ ድሕሪት ይዛረባ እዩ። ንጀርመን እውን ማዕረ ማዕረ ማለት እዩ። እቲ ምስ ጀርመን ዝነበረ ዝምድና በቲኽካ ንራሻ ድሕሪት ክትመልሳ ክትክእል ኣለካ። ድሕሪኡ ሙሉእ ኣተኩሮኻ ናብ ቻይና ትገብር። እታ ጌም ግን እንታይ እያ? ንራሻ ክገድፍዋ ኣይኮኑን ዝደልዩ። ነቲ ውግእ መፍትሒ ከም ዘይብሉ፣ ኣብ ዩክሬን መፍትሒ ከም ዘይብሉ እንተኾነ ነቲ ውግእ መን ፋንድ ክገብሮ እዮም ዝደልዩ? ኤውሮጳ። You see እቲ ጌም ናይ ኣሜሪካ? Wow, these people are very, very smart. ምክንያቱ የስ ሰብ ይፈልጦ እዩ እቲ ብልሒ ናቶም፣ ግን ስትራቴጂክ እንታይ ገይሮም? ነታ ውግእ ቤላ ገይሮም ኣናኺሶም ንኤውሮጳ ስግኣት ናይ ኤውሮጳ ከም ዝኸውን ገይሮም። ሕጂ እንታይ ይገብሩ ኣለዉ? ኣሜሪካ ክንከፍል ኣይንደልን ኢና። ንሕና ስትራተጂ ናትና ቻይና እዩ። ኤሮጳ መርሕነት ክትወስድ ኣለዋ። ብፍላይ እቲ መራሒ ናይ ጀርመን ዘሎ ኣሜሪካ ከይዱ ነይሩ፣ ንሱ እቲ መርሕነት ተቐቢሉ ነቲ ውግእ ምሕጋዝን ነቲ ገለ ምግባርን ኤሮጳ ፋንድ ክገብርዎ፣ እቲ ውግእ ግን ናይ ራሻ ጠጠው ክብል ኣይኮነን፣ ዩክሬን ራሻ ጠጠው ከም ዘይብል፣ ስለምንታይ ራሻ ክትቀስን የብላን፣ ክትረጋጋእ የብላን ዝብል ስትራተጂ ስለ ዘሎ። ስለዚ ንራሻ ኤሮጳውያን ባዕሎም እናተደጋገፉ ብዩክሬን ገይሮም ከብሉሎም ን10 ዓመት ፕላን ኣለዎም። For 10 years ንዩክሬን ከም ብሓድሽ ወታደራት ዕስኪሮም የዕሊሞም ከሐይልዎም እሞ ክሕግዝዎም፣ ንሳቶም እታ ዩክሬን ትበሃል ሃገር ክትጠፍእ ማለት እዩ፣ መዋግእ ቦታ ክትከውን። ንራሻ ግን ኣብኡ ኩሉ ግዜ ከም ትፅመድ፣ ምሉእ ኣተኩሮኣ ናብ ቁጠባ ናብ ካልእ ንኸይትኸውን ንክትተሓዘሎም፣ ነቲ ብወገን ኤሮጳ ድማ ክሕዙሎም፣ ንሳቶም ድማ ናብ ቻይና ከተኩሩ፣ እዚ እቲ ዕላማ ናቶም። Ukrainian proxy war. However, it should be considered that the European allies, just like in the Ukraine war, are also intended to be involved in a future conflict with China. Together with Australia, Japan, New Zealand, and South Korea, they are supposed to form an Indo-Pacific network of partners and allies against China. One might think this is a clever move by the United States, to first strike Russia, the weaker of the two geopolitical rivals, and then, in a proxy war, of course, not directly, to then turn to China, the stronger opponent. However, like the American strategy expert Harlan Ullman, I believe that the USA is making a big mistake by opening a strategic military two-front confrontation against China and Russia. Harlan So ብሓፈሻ እቲ ክትሰምዖ ከለካ እቲ ስትራተጂ ናይ ንኤሮጳ ንራሻ ጥራይ ኣይኮኑ ዝደልይዎም ዘለዉ፣ ንኤሮጳ ኣብቲ ናይ ቻይና ኮንፍሊክት እውን ምስኦም ኮይኖም ክዋስኡ ይደልይዎም ኣለዉ እዮም። ስለዚ ንኤሮጳ ኣብ ውግእ መሳርሒ ክጥቀምሎም እዮም፣ ብፍላይ ብዓይኒ ቁጠባ ማለት እዩ። እቲ ውግእ ዝበሃል ድማ ንዩክሬን፣ ንራሻ፣ ንኣሜሪካ ብጣዕሚ ዝጠቕማ ዘሎ ብኩሉ ኩሉ፣ ምክንያቱ እቲ ዝበዝሓ ኣፅዋር፣ እዚ ኩሉ ቢልዮናት፣ እዚ ገንዘብ እዚ ኣብ ዝረኣናዮ ዓንተቦ፣ እዚ ገንዘብ ዝረኣኹሞ ብምሉእ 92 ቢልዮን፣ 73 ቢልዮን ናይ ኣሜሪካ፣ ናይ ጀርመን 24፣ ኩሉ እዚ ገንዘብ እዚ ዝበዝሐ ካበይ እዩ? ናብ ኣሜሪካ ይጠፍእ እዩ። ምክንያቱ ፋብሪካታት ናይ ኣፅዋር ስለ ዘይብሎም ኤሮፓ ዝኾነ የብሎም። ንንእሽተይ ንኣሽቱ ነገራት ዘፍርይሉ ቦታታት ኣለዎ። እቲ ዝዓበየ ክፋል ግን ኣብ ኣሜሪካ እዩ ዝጠፍእ ዘሎ። ስለምንታይ? ኣሜሪካ እታ ወታደራዊ ፋብሪካታት ዘለዋ፣ ነቲ ኣፅዋር ትሰርሖ ኣሜሪካ እያ። ስለዚ እቲ ገንዘብ ብምሉኡ ናብ ኣሜሪካ ከም ዝኣቱ እዮም ዝገብርዎ ዘለዉ። እዚ ከዓ ብግልፂ ካብዚ ኢንቴሊጀንስ ዲኻ ክትብሎ ዋላ ብግልፂ ምዝመዛ፣ ደሓን ብዘረባ ባዕላ ክትዛረብ ከላ ኣብዚ ስምዑ። Trump has suggested and what's actually happening in terms of contributions, 2% of GDP. I'd be happy to. So a couple of points on that. First and foremost, let me just say at the top, encouraging the Kremlin to attack NATO allies is from which we can draw. Over the last 10 years, we started with three countries spending 2% of GDP on defense. And over the last 10 years, we now have እዚኣ ትሪእዋ ዘለኹም ኣምባሳደር ናይ ኣሜሪካ ኣብ ኔቶ እያ። ስለዚ ኩለን ሃገራት ከ2 ፐርሰንት ኢንቨስት ክገብራ ኣለወን ኣብ ወታደራዊ ዓቕሚ ክንብል ከለና እንታይ ማለትና እዩ? ቅድሚ 10 ዓመት ዝጀመረ እዩ። ሕጂ ስምዕዋ እቲ ትብሎ። have 18, and we're on our way towards 20 and more in the months and years ahead. So we are well on our way to getting every member of this alliance to spend 2% of GDP on defense. This is a huge achievement for the alliance. It means that we're stronger together. It means that Europeans are stepping up. And also, I would note, the investments that Europeans are making in their defense often come in the form of buying US weapons. Over the last 2 years, we've seen Europeans purchase $120 billion worth of US weapons from እንታይ ትብል ኣላ ሰምዑ ኣለኹም? ኣይሕፍሩን እዮም ናይ ብሓቂ። እቲ ኩሉ ወታደራዊ ዓቕምኹም፣ ገንዘብኩም ወታደራዊ ዓቕምኹም ኣልዕሉ ክንብሎም ከለና ንኤውሮፓውያን መብዛሕትኡ እቲ ገንዘብ ናባና እዩ ዝመፅእ፣ ካባና ስለ ዝገዝእዎ እቲ ኣፅዋር። ንኣብነት ኣሜሪካ፣ ጀርመን ኣብ ዝለንቀነ ናይ ፒስ ፋንድ ዝበሃል ናይ ሰላም ፋንድ ኢሎም ዘቐመጥዎ ገንዘብ ነይርዎም፣ 100 ቢልዮን ዶላር፣ 100 ቢልዮን ዩሮ ይመስለኒ። ብምሉእ እዚ ገንዘብ እዚ ንምንታይ ክጥቀሙሎም? F-35 ድዮም ዋላ ገለ F-16፣ F-16 ዝበሃላ እተን ዝዓበያ ወይ ከዓ the latest ዘለዋ ነፈርቲ ኩናት ናይ ኣሜሪካ ንዓን ክገዝኡ ብምሉእ እቲ ገንዘብ ንኣሜሪካ ክኸፍልዎ ወሲኖም ኣለዉ። ስለዚ ኣብ መንጎ ጀርመንን ፈረንሳይን ከማን ስምምዕ ኣይተፈጥረን። ምክንያቱ ፈረንሳ እውን ነፈርቲ ኩናት ኣለዋ፣ ካባና እውን ክገዝኡ ይኽእሉ ነይሮም። ስለምንታይ ኩሉ ናብ ኣሜሪካ ዝኸይድ ዝብል ምትፍናን ተፈጢሩ ከም ዘሎ። ስለዚ እዚ ኔቶ ዝበሃል ዩኒት ወይ ከዓ እዚ ኔቶ ዝበሃል ውድብ ንኣሜሪካ ብጣዕሚ እዩ ዘኽስባ። ሃገራት ኣብ ኔቶ ተኣትየን ካብ ኔቶ ወፃኢ ክገዛ የብለንን። ስለዚ ካብ ኣሜሪካ ክገዛ የብለን። ውራይ ኢላ ኣሜሪካ ወታደራዊ ዓቕሚ ናይ ኤውሮጳ ከም ዝደክም ገይሮሞ። ስለምንታይ? ኩሉ እቲ ኣፅዋር ካብ ኣሜሪካ ንክገዝዎ። እንተኾነ ኣሜሪካ ንባዕላ እኽልቲ ከም ዘይኮነት ፈሊጦም፣ ሕጂ ተመሊሶም ኣፅዋር ከተፍርዩ ኣለኩም፣ ባዕልኩም እውን ነቲ ንኣሽቱ ንኣሽቱ ገለ ከተፍርይዎ ኣለኩም ብምባል ንኤውሮጳ ፑሽ ይገብርዎም ኣለዉ። ንመለስ ናብቲ ጀነራል ሕጂ። Ullman described this as a ticking time bomb. Bezeichnete dies als tickende Zeitbombe. Deshalb ist der Ukraine-Krieg ein Menetekel für Europa. Therefore, the war in Ukraine is a turning point for Europe. It demonstrates the determination to embark on the path to geopolitical self-assertion, politically, economically, technologically, and not least militarily. Much of what has happened in connection with the war in Ukraine over the last 2 years becomes understandable when one knows that Germany plays a particularly important role on the geopolitical chessboard of the United States, especially in its Russia strategy. For George Friedman, a respected American scientist and geopolitician, it is clear that Russia and Germany together would represent the only power that could threaten the United States. Therefore, he says, America must ensure that this does not happen. The greatest fear of the United States, according to Friedman, is that German capital and German technologies combine with Russian raw materials and Russian production potential. A unique combination. እዚኣ እታ ምስጢር። This is the secret, and I think it's out already. እንታይ ዝብል ዘሎ፣ ኣሜሪካ እዚ ኩሉ ናይ ምስ ራሽያ ዘሎ ምትፍናን ብዩክሬን ቀዳማይን ኣገዳሲ ዕላማ ናቶምን ኣብቲ ናቶም ውሽጣዊ ኩነታት ናቶም እታ ቀንዲ ስግኣት ናቶም ናይ ጀርመንን ናይ ራሽያን ዝምድና እዩ። እዘን ክልተ ሃገራት እዚኣተን ናተን ጥቡቕነት ንኣሜሪካ እቲ ዝዓበየ ልዕሊ ቻይና ስግኣት እዩ ነይሩ። ልዕሊ ቻይና እዩ ዝብለኩም ዘሎ። ስለምንታይ? ናይ ራሽያ ጸጋታትን ናይ ራሽያ ኬፓቢሊቲ፣ ተፈጥራዊ ጸጋታት፣ ከምኡ ድማ እቲ ኢንዳስትሪያላይዜሽን ዓቕሚ፣ ወታደራዊ ዓቕሚ ተደመሮ ናይ ጀርመን ቁጠባ፣ ቴክኖሎጂ፣ ኣፍራይነት፣ ክልተ እዚ ኮምባይን ድሕር ጌርካዮ እቲ ዝዓበየ ሓይሊ እዩ። ኤውሮጳ ድማ እዚ ኩሉ ጀርመን ድሕሪ ሕጂ ምስ ራሽያ ውግእ ክህሉ ይኮነን ኢሎም ይምክሑ እዮም ነይሮም። ስለምንታይ? መመሊሶም ብቁጠባ ብሓደ ይኣትዉ ስለ ዝነበሩ፣ ኣሜሪካ ነዚ ክሰብሮ ኣይትኽእልን እያ። ንሕና ምስ ራሽያ ብፍጹም፣ ዋላ ፑቲን እውን ብተደጋጋሚ እዩ ዝብል፣ ጀርመን ትኸዶ ዘላ ጽላለ ጥራይ እዩ ዝብል። ኣንጻር ረብሓኻ ዲኻ ትኸይድ እናበለ፣ ዋላ ኣብዛ ሕጂ ዝሓለፈ ኢንተርቪው መራሕቲ ናይ ኤውሮጳ ኣንጻር ረብሖም ዝኸዱ፣ መራሕቲ ኤውሮጳ ኣንጻር ረብሖም ዝኸዱ ኣብዚ እዋን እዚ ጥዑይ ርእሲ ዘለዎም ኢልካ ክትዛረቦም ኣይትኽእልን ኢኻ። ምኽንያቱ ገንዘቦም ብምሉእ ካብ ኤውሮጳ ይሃድም ከም ዘሎ፣ ቁጠባ ናቶም ይለምስ ከም ዘሎ ይርእዩ ኣለዉ። ስቲል ግን ክዋግኡ ይደልዩ ኣለዉ። እዚ ኸኣ ኤግዛክትሊ ኣጀንዳ ናይ ኣሜሪካ ሃሪሙ ኣሎ ማለት እዩ። ብትኽክል፣ I think that's why እቲ ኩነታት ናይ ጀርመን መመሊሱ እናበኣሰ ዝኸይድ ዘሎ። ንጀርመን ድማ ልክዕ ሃሪሞማ እዮም። እቲ ኣብ መንጎ ጀርመንን ራሽያን ዝነበረ ዝምድና ናብ ጽልኢ ስለ ዝቐየርዎ፣ ኦልሬዲ ቀደም ካብ ጽልኢ ስለ ዝነበሮም ኣብ ካልኣይ ኲናት ዓለም ኣንጻር ሓድሕድ ተዋግኡ እዮም። ስለዚ ኣብቲ ናይ ቀደም ናይ ጽልኢ መንፈስ ከእትውዎም እዮም። ተወዲኣ ኣላ እታ ጌም። ጀርመን እቲ መስመር ሻምብቆ ገሊኡ ኣቃጺሎሞ፣ ገሊኡ ከም ዘይሰርሕ ገይሮም እዮም ኣሜሪካ። ስለዚ ጀርመን ካብ ካልእ እያ ትገዝእ ዘላ። እቲ ማኒፋክቸሪንግ ወይ ከዓ እቲ ፋብሪካታት ናታ ድማ ከምቲ ዝድለ ክሰርሕ ኣይከኣለን። ቁጠባ ናታ ድማ ብዝቐልጠፈ ስፒድ ንታሕቲ ገጹ ይኸይድ ኣሎ። And time will tell ናበይ ገጹ ክበጽሕ ይኽእል። ናይ መወዳእታ ንእሽተይ ክፋል ክንሰምዕ፣ እዚኣ እታ ቀንዲ ኣገዳሲት ክፋል ነይራ። ምናልባት ካልእ ክፋል ኣብ ካልእ ግዜ ከምጻልኩም ክፍትን እየ፣ ግዜ ከይንወስድ ኣብታ ናይ ኤርትራ ክሰግር ስለ ዝኾንኩ። Nation that the USA has been greatly afraid of for a century, according to Friedman. After the collapse of the Soviet Union and the dissolution of the Warsaw Pact, Russia sought closeness to NATO. The main idea was to achieve close coordination with the alliance regarding the states formerly allied in the Warsaw Pact and the now independent former Soviet republics, especially the Baltic states. Früheren Sowjetrepubliken, also insbesondere die baltischen Staaten. Was Russland So ብሓፈሻ እዚኣ እያ ትመስል እታ ኩነታት። Again, we have to be very clear እቲ ስትራተጂ መን ናበይ ይኸይድ ኣሎ። ምናልባት ንእግረ መንገዲ ሕልፍ ናበልኩ ክሪያ ለንቀነ ኣብ መንጎ ባይደንን ፕሬዚደንት США ኣብ መንጎ ባይደንን ፑቲንን ናይ ዘረባ ናይ ባይደን ንፑቲን ጸሪፍዎ ኣሎ። ኣብ ዝሓለፈ ኢንተርቪው ናቱ ባይደን ይሕሸና ካብ ፑቲን፣ ምኽንያቱ ባይደን ተመክሮ ዘለዎ እዩ፣ እንታይ ከም ዝገብር ድማ ፕሪዲክትብል እዩ ወይ ከዓ ክትግምቶ ትኽእል እዩ ኣካይዳ ናቱ ብምባል ንባይደን ንሱ እንተተመርጸ ይሕሸና ብምባል ሓውሲ ጸርፊ ገይሩ ጸሪፍዎ ሲ ባይደን ከዓ I don't know ወዲ ከምዚ ኢሉ ሕማቕ ጸርፊ፣ SOB ይብልዎ፣ ሰነፍ ገለመለ፣ እታ ቃል ኣይትብላን ኢኻ፣ ኣብ ዩቱብ ኣይትፍቀድን እያ። ከምኡ ኢሉ ጸሪፍዎ፣ ወዲ ኣመንዝራ ዝዓይነቱ ዘረባ ተዛሪቡ ኣብ ክዛረብ ከሎ ንዑ ምስ መለሰ ከምኡ ኢሉ ብቐዳማይ ንስኻ ባይደን ይሕሸና ኢልካስ ንስኻ ጸሪፍካ ምስ በልዎ ዝበላ ኣብዚ ክንርኢ ማለት እዩ። ያ ብትኽክል ነታ እቲ ምጽራፉ ኦልሬዲ ሕማቕ እንድዩ፣ ግን ኤግዛክትሊ ከምዚ ዓይነት ስለ ዝኾነ እዩ ከዓ እሱ ይሕሸና ዝበልኩ። መሊስኻ ፑቲን ትሮሊንግ ይበሃል እዚ፣ በቃ መሊስካ። ምኽንያቱ ንሕና ኣነ እኮ ባይደን ንዓና ይሕሸና ኢለ እምበር ንኣሜሪካ ይሕሻ ኣይበልኩን ኢልዎ። ንዓና ግን ድኹም ስለ ዝኾነ ዓቕሚ ስለ ዘይብሉ ንዓና ባይደን ይሕሸና ክብል ከለኹ ካብዝን ወዲ ከምዝን ተበጊሰ እየ ብምባል መሊሱ ነቲ ኩነታት ናብ መስሓቂ ጆክ ገይርዎ ማለት እዩ። ስለዚ ምትፍናን ኣብ መንጎ ክልቲኦም እናቐጸለ ይኸይድ ኣሎ። እዚ ኸዓ ኣዛራቢ ኣርእስቲ ኮይኑ ንእግረ መንገድና ከነርእየኩም ክፍትን ኢና። Now we are coming to the last session። እዚኣ ክንሰምዓ ኢና። Let's listen what's going on። ጉዳይ ናይ ሳዋ ክዝረብ ከሎ እስከ ንስማዕ። ምኽንያቱ ወታደራዊ ሓይሊ ዘይብልካ ምዃን፣ ክንዲ ምንታይ ገንዘብ ኣለካ፣ ክንዲ ምንታይ ቴክኖሎጂ ኣለካ፣ ሓደ መዓልቲ ሓደ ኖርማል ሰብ መፂኡ ከዕንዎን ክወስዶን ከም ዝኽእል ክንፈልጥ ክንክእል ኣለና። ኣብ ታሪክ ናይ ኤርትራ ጥልያን ኣብ ኤርትራ ብዙሕ ትሕተ ቅርፂ ሃኒፁ ነይሩ፣ ንነፍሱ ኢሉ ንኤርትራ ዘይኮነ። እንግሊዝ መፂኡ ንዝዕኑ ዕንዩ ነቲ ዝስረቕ ሰሪቑ ከይዱ። ስለምንታይ? ኣይናቱን እዩ ነይሩ። ስለዚ ወታደራዊ ዓቕሚ እንተዘይብልካ፣ ወታደራዊ ዓቕምኻ ድኹም እንተኾይኑ፣ ፀላኢኻ መፂኡ ዝደለየ ገይሩ በታቲኑካ ክኸይድ ይኽእል እዩ። ስለዚ ወታደራዊ ዓቕሚ ንሓንቲ ሃገር ኣገዳሲ እዩ። ሰራዊት ናትና ብከምዚ እዩ ሰራዊት ናይ ኤርትራ ንምድኻም እንታይ ዘይተገበረ ኣብ ዝሓለፈ ዓመታት? ክትስዕሮ ንዘይትኽእል እንታይ ክትገብር ኣለካ? ክትፀርፎን ከተዳኽሞን ከተሰይጥኖን ኣለካ እያ እታ ስትራተጂ። Now listen to this one። ካብዚኣ ንመሃሮ ነገራት ኣሎ። ካልእ ኮነ ነዚ ሕጂ ንኣትዎ ዘለና መድረኽ ሓድሽ መዋእል እንታይ እቲ ነዚ ዘጋጥመና ብድሆታትን ኣብ ግምት ኣእቲና እንታይ ኣድላይ እቲ ምትዕርራይ ወይ ምስትኽኻል ክግበረሉ ዝኽእል? እቲ ፈተና ከዓ ኣብ ልዕሊ መደብ ሃገራዊ ኣገልግሎትን ኣብ ሳዋን እቲ ናይ ፀላእትና ዝለዓለ ተፃብኦ ዘሎ። ስለዚ ነታ ዕርፊ ኣፅኒዕና ነዚ ክነስተኻኽልሲ እንታይ ክግበር ከኣል ምስ ዘጋጥመና ብድሆታት? ኩሎም ተፃባእቲ በብዓይነት ክንሰርዖም ንኽእል ኢና። ሓደ ብሓደ እዚኦም ከምዚ ገይሮም፣ እዚኦም ከምዚ ገይሮም፣ እዚኦም ከምዚ ገይሮም ንብል ንኽእል ኢና። ግን እንታይ እዩ ፀገሞም እንድሕር ኢልካ፣ ፍሪ ራዕዲ፣ ራዕዲ ካብ ሓይሊ ናይቲ ህዝቢ። ንድሕሪት ተመሊስካ ኣብ ታሪክ ክትርኢ ትኽእል ኢኻ። ንሕና ብዙሕ ደጃህር ነገር የብልናን፣ ክንጃሃር እውን ኣይንደልን፣ ኣየድልየናን ናይ ታሪክ ነገር። ካልእ ታሪክ ግን ብጂኦ ፖለቲካዊ ኣገዳስነት እዩ ሽዑ ኤርትራ ናፅነታ ክትረክብ የብላን ተባሂሉ ብለካ ክእል እዩ። ኪንኡ ዝኸይድ እዩ ብዙሕ እቲ ነገር። ጣልያንሲ ንሓንጎልናን ሓሞትናን ጉልበትናን እዩ ተጠቒሙ መግዛእቲ ኮይኑ። ሓንጎልናን ሓሞትናን ጉልበትናን እዩ ተጠቒሙ። ከመይ ገይሩ ተጠቒሙሉ እንድሕር ኢልካኒ፣ 150,000 ዝኣክል ሰራዊት ኣብቲ እዋን እቲ ናይ ሊብያ ኤክስፐዲሽን፣ ናይ ሶማል፣ ናይ ኢትዮጵያ ክሳብ 36 እንተገብረ ብኸመይ መፂኡ እንድሕር ኢልካ፣ ሓይሊ ናይቲ ሰብ እዩ። ናይ ኤርትራ ጂኦግራፊያዊ ቦታ ወይ ሎኬሽን ንገዛእ ርእሱ ሓደ ኣዝዩ ኣገዳስን ሓያል ነገር እዩ። ከመይ ገይሩ መፂኡ እቲ ህዝቢ ናብኡ፣ ከመይ ገይሩ ኮይኑ፣ በየናይ መዋእል ናይ ጥንቲ ናይ ዘመን ናይ ብዙሕ ነገር ተምፅእ ኢላ፣ ግን ቀሊል ነገር ኣይኮነን እቲ ኣገዳስነት። ብኸመይ መንገዲ ኤርትራ ባብ ናይ እዚ ከባቢ ኮይና፣ ከመይ ከመይ ኢሉ ማዕቢሉ፣ 19 ክፍለ ዘመን እንታይ ነይሩ፣ እንታይ ነበረ፣ እንታይ ኮይኑ፣ እንታይ ኮነ ኢልካ ትዛረብ ትኽእል ኢና። ንገዛእ ርእሱ ዋላ ኣብቲ መንፈሳዊ ዝኾነ ዓለም እንተመፂኻ፣ ብኸመይ መንገዲ እዩ ንመጀመርያ ኣብ 329 ዓመተ ምህረት ክርስትና ናብዚ ኣትዩ፣ ካልኦት ሃይማኖታት ናብዚ ከመይ ገይሮም ኣትዮም ሽዑ? ደሓር ብዙሕ ብዙሕ ነገራት ነቲ ጂኦ ፖለቲካዊ ጂኦ ስትራቴጂካዊ ኣገዳስነት ናይቲ ቦታ ከተምፅኦ ትኽእል ኢኻ። ግን ጂኦግራፊ ጥራይ ኣይኮነን፣ ህዝቢ እዩ ልዕሊ ዝኾነ ነገር። ሕጂ 19 ክፍለ ዘመን መፂኡ፣ ዘመናዊ መግዛእቲ ዝበሃል መፂኡ፣ ብዙሕ ነገር ሓሊፉ፣ መወዳእታ ካልኣይ ኲናት ዓለም ተወዲኡ፣ ኤርትራ፣ ህዝቢ ኤርትራ ከም ዝኾነ ነገር ናፅነቱ ክረክብ ነይሩ። ሕጂ ናይ ምልሓቕ መደብ ዝመፃሉ ምኽንያት ብዙሓት ሽዑ ነቶም ሓያላን ዝበሃሉ ዝነበሩ ዘሰክፍ ኩነታት ስለ ዝመፀ እዩ። እዚ ኩሉ እናተገብረ ከሎ ግን ናይቲ ህዝቢ ሓይሊ ዘይፈልጥ ወይ ሪኮግናይዝ ዘይገብር ሓይሊ ናይ ዓለም ኣይነበረን። ሕጂ በቲ ናይ ሽዑ ዝነበረ ሕርያ ኢትዮጵያ ኣገልጋሊት ክትከውን ትኽእል እያ ዝብል ሕርያ እዩ ተገይሩ። ብናታቶም መለክዒታት ማለት እዩ። ዝንቡዕ መለክዒታት እዩ። ሳዕቤናቱ ድሕሪ 50 ዓመት ርኢናዮ። ሽዑ ግን ተወሲኑ። ኣብ ውሽጢ እዚ 50 ዓመታት ዝማዕበለ ክሳብ 91 እንድሕር ርኢናዮ፣ ዓይነት ናይቲ ተፃብኦታት ክቀያይር ይኽእል ክኸውን፣ ግን ናይ ምግባት፣ ናይ ስስዐ፣ ናይ ወራር፣ ናይ ተኣኻትብሎ ንተፈላለዩ ህዝብታት ከዓ ብሞግዚትነት እናለኣኽካ ከም ዝስራሕ ኣብ ተገብረሉ እዋን፣ 50 ዓመታት መኸተ ናይ ህዝቢ ኤርትራ ቀሊል ነገር ኣይኮነን። ካብ ድሕሪ ካልኣይ ኲናት ዓለም ክሳብ 91 ሓደ ብሓደ እንድሕር ፀብፂብካዮ፣ ምስቲ ብድሆታት፣ ምስቲ ተፃብኦታት ዝመጣጠን ዓቕሚ ነይርዎ ኢልካ ክትዛረብ ኣይትኽእልን። ግን ድሕሪ ቅድሚኡ ከማን ክትከይድ ትኽእል ኢኻ። ናፅነት ምስ መፀ እዩ መፂኡ እቲ ፀገም ዝዓበየ። ናታቶም ራዕድን ፍርህን ዝብሎ ኣነ ሕጂ እዚ ስግኣት እዚ ክኾኑና እዮም ኢሎም ዝሓረይዎም፣ ነቲ ዝደለይዎ ዕላማታት እውን ከገልግሉ ኣይከኣሉን። ብግብሪ ከዓ ተረጋጊፁ ኣብ ነዊሕ እዋን ኣብዚ ዞባ ወይ ብዞባና ንብሎ ወይ ኣብዚ ከባቢ ክፈጥርዎ ዝደለዩ ኩነታት ክፈጥርዎ ኣይከኣሉን። ካብ ሶማል ናብ ኢትዮጵያ፣ ናብ ጅቡቲ፣ ናብ ሱዳን፣ ናብ ደቡብ ሱዳን፣ ናብ ድላይካ ቦታ ኪድ ረኣዮ እቲ ኩነታት። ማእከላይ ምብራቕ፣ ቀይሕ ባሕሪ፣ ቀርኒ ኣፍሪቃ፣ ድላይካ ትዛረብ ትኽእል ኢኻ። ኣብ ውሽጢ እዚ 25 ዓመታት ብፍላይ ኣብ ዓለማዊ ምምዝባል ናይ ፅልዋታት እናተቐያየረ ምስ መፀ ዝማዕበለ ኣተሓሳስባታት ሓደ ብሓደ ከተንብቦ ክትክእል ኣለካ። ሕጂ መልክዕ እናቐየረ ምናልባት ባህርያት እውን እናሓዋወሰ መፅኡ ክትብል ትኽእል፣ ግን ድሕሪ ናፅነት ኣብ ልኡላውነትና ዝመፀ ፈተነታት ስለምንታይ እዩ? ካበይ እዩ መፂኡ? ስለምንታይ ከምኡ ዝኣመሰለ ዝንቡዕ ፖሊሲታት ካብ ዝሓለፈ ተመክርኡ ዘይተማህረ? ስለምንታይ ክፃብኣና ፈቲኑ? ስለምንታይ ክፃብኣና ፈቲኑ? ሓደ ብሓደ ብዝርዝር ናብ ዶብ ስግር፣ ናብ ናይ የመን ናይ ሕነሽ ዶብ ሽግር፣ ድሕሪኡ ናብ ናይ ባድመ ጉዳይ፣ ጌርካ ናብ ጅቡቲ፣ ናብ ሓደ ቀፃሊ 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 እንታይ መጎት ነይርዎ እዩ? ስለምንታይ እዩ ከምኡ ዝኣመሰለ ተፃብኦታት ካብ ግዜ ናብ ግዜ ከሻቕለና፣ ጅሆ ክሕዘና ዝፍትን ነይሩ? ምዃን ምስ ኣበየ ንሱ ኸ ናብ እገዳ መፂኡ 2009 ንኣብነት እንድዒልና፣ እገዳ በየናይ መንገዲ፣ በየናይ መጎት፣ በየናይ ሕጋውነት እንድዒልካ ብዝኾነ ይኹን እንታይ ክትብሎ ኣይነበረን። ሕጂ ገባቲ ሓይልታት ናቱ ናይ ፅልዋ ከባቢታት ከስፍሕን ከረጋግእን ዝደሊ፣ ኣብዚ ከባቢና ከዓ ምስ ኩሉ ተኣፋፍነት ናይዚ ንነብረሉ ዘለና ጎደቦ፣ ናይ ቀይሕ ባሕሪ ድዩ፣ ናይ ቀርኒ ኣፍሪቃ ድዩ፣ ናይ ተፋሰስ ኒል ድዩ፣ ናይ ማእከላይ ምብራቕ ድዩ፣ ምስ ኩሉ ኩሉ ኣሎ ጂኦ ስትራቴጂያዊ ገዳስነት ናይቲ ቦታ ተሪኢኻዮ፣ እቲ ተፃብኦ ናይ ግድን ክኸውን ነይሩ። ምክንያቱ ናብኡ ርዒሙ ዝኸይድ ህዝቢ ኣይኮነን። ናብኡ ርዒሙ ክኸይድ ኣይኮነን ዝኩሉ ተቓሊሱ። ሽኩዕ ኢሉ ኣብ ዝኾነ ናይ ደገ ሓይልታት ዘውፅኦ ኣጀንዳ ክሰርሕ ምስኡ ተሰማሚዑ ዝኸይድ ህዝቢ ኣይኮነን። ድሕር ከምኡ ጌርካ ስለምንታይ ንናፅነት ተጋዲልካ? ስለምንታይ ንልኡላውነት ተጋዲልካ? ስለምንታይ ከ ልኡላውነት ኣለካ? ድሕር ኣብ ከምኡ ኣብ ቆልመፅመፅን ኣብ ወሸኽልኽን ትኣቱ ኮይንካ ስለምንታይ? ከምኡ ዝበሃል የለን። ኣብ መወዳእታ እቲ ተፃብኦ ካብ ግዜ ናብ ግዜ፣ ካብ ግዜ ናብ ግዜ እናኸረረ ስለምንታይ መፂኡ እንድዒ ኢልካ፣ ድሌቱ ስለ ዘይረኸበ፣ እዚኦም እዮም ዝዕንቅፉና ኣለዉ፣ ንዓታቶም ከዓ ክንእድቦም ኣለና፣ ክንኣልዮም ኣለና፣ ነርዕሞም ኣለና ዝበሃል ኣተሓሳስባታት እዩ ነቲ ተፃብኦታት ኣምፂዎ። ኣብ ውሽጢ እዚ ከምዚ ዝኣመሰለ ንሕና ድሕሪ ናፅነት ልኡላውነትና ንምዕቃብ፣ ልኡላውነትና ንምሕያል ኢልና ካብ ዘውፃእናዮም መደባት ሓደ ሃገራዊ ኣገልግሎት እዩ። ሃገራዊ ኣገልግሎት ቀሊል መልእኽቲ ኣይኮነን ዘለዎ። ንሕና ብናባናን በረኣእያናን፣ ናህና ናባና ኣረኣእያታን ኣበጊስናዮ ክንብል ንኽእል ኢና። ንዓታቶም ግን ሻቕሎት እዩ። ሻቕሎት እዩ። እዚ ናይ ኮካኮላ ወለዶ እዩ። እዚ ከምዚ እናበልካ፣ ኖ፣ እቲ ናይ ቀደም መንፈስ ክጠፍእ እዩ። ናይ ቀደም ዝነበሩ ክብርታት እውን ክድርበዩ እዮም። ሓድሽ ዘመን እዩ ዝመፅእ ዘሎ፣ ሓድሽ ኩነታት እዩ መፅእ ዘሎ፣ ድላይና ክንገብር ንኽእል ኢና እናተባህለ ከሎ፣ ንኸምኡ ዘየፍቅድ ኩነታት እንድሕር ትሰርሕ ኣለኻ ኮይንካ፣ ደቂሶም ክሓድሩ እዮም ኢልካ ኣይትሕሰብ ስኻ። ስለዚ ትዘርግ ኣተሓሳስባ ናይ መንእሰያት ከመይ ጌርካ በየናይ መንገዲ ትጸሉ፣ ኣየናይ ጉዳይ ተልዕል፣ ሃገራዊ ኣገልግሎት ንምስይጣን ዝተዘርበ ዘረባ መወዳእታ ይብሉን። ዓቕሚ ናይቲ መንእሰይ ንምብራዝ ዘይተፈተነ ነገር የለን። ኣብ ሃገር ተስፋ ከም ዘየለ፣ ካብ ሃገር ወፂኻ ኣብ ደገ ገነት ከም ዘሎ፣ ኣብ ደገ ከይድካ ድላይካ ክትገብር ከም ማእለያ ዘይብሉ መስድዒ መዳናገሪ መደባት ዘይተተግበረ የለን። እቲ ዘገርም ኣብ ዝተፈላለየ እዋናት እውን ተቃውሞ ወዲብና ስርዓት ክንቕልብስ ኢና ኣብ ዝተባህለሉ እውን፣ እወ፣ እዚ እውን ሓደ ብልጫ እዩ። ምክንያቱ ኩሉ መንእሰይ ወታደራዊ ስልጠና ወዲኡ ዝወፅእ ስለ ዝኾነ ተቃዋሚ ዕጡቕ ሓይሊ ክትፈጥር ፀገም የለን ተባሂሉ፣ ሰባት መንእሰያት ካብዚ ብዝተወደበ መርበባት ናብ ፍልሰት ከም ዝኸዱን ኣብኡ ኣኪብካ ንዓታቶም ተቃውሞ ኣምሲልካ ወዲብካ ክትጥቀመሎም ናይ ምፍታን ጉዳይ መወዳእታ የብሉን። ሓደ ገጂፍ መፅሓፍ ክፀሓፍ ይኽእል እዩ ብዛዕባ ናይ ሻቕሎቶም ኣብ ሃገራዊ ኣገልግሎትን ሃገራዊ ኣገልግሎትን መደብ ህንፀት ሃገር ንምዝራግ ዝተኸተልዎ መደባት፣ ዓቢ ስትራተጂ እዩ፣ ግራንድ ስትራተጂ እዩ ንዓታቶም። እዛ ዝረኣኹማ እያ እቲ ዕላማ ካብ ዜሮ ዝተበገሰ ከም ዘይኮነ፣ ብዙሕ ታሪኻዊ መበግሶ ዘለዎን ኣገዳስነት ዘለዎን ምዃኑ እዩ ዝነግር። ከይትነውሓና እታ ቪድዮ ኣብዚ ክገብራ እየ፣ ኣብ ካልእ ግዜ ክቕፅለልኩም እየ። ፕሊስ ላይክ ግበሩ፣ ሰፖርት ግበሩ። ከም ወትሩ ናትኩም ደገፍ ድማ ኣገዳሲ እዩ። ገለገለ ቪድዮታት ኣብ ትድራር ፎር ኣፍሪካ ክገብረልኩም እየ። ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ምስዚኣ ክገድፈኩም እየ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.